سلام أبرحوغن قربان كوينكم مدباتي تكتاتلو زلهم أحوات أب زلهم موصبوك تلو تسفاي قبر نلومي أسرارحات عمتن قلالن تشيز كيك يحيزلكم متئي زلهو سقاب مورداتاك تكتاتلو ندما يعدمكم نزان لومي نخسرح عداليا زلهو تعمتن قلالن تشيز كيك نخسرح دما مجمرة 160 جرام ወይ ድማ ክልተ ጎማ ብስኩት ናይ ሻሂ ወይ ውን ዝኾነ ዝመረጽናዮ ዓይነት ብስኩት ከድልየና እዩ እዚ ዝቀረብናዮ ክልተ ጎማ ብስኩት ድማ አጸቢቕና አድኪምና ክንጥሕኖ ኢና መጀመርያ አድኪምና ምስጥሐናዮ ድማ ኣብ ሸሓነ ገልቢጥና 3 ማንካ ጣውላ ብሮ ወይ ድማ ዝብዳ ከምኡውን 3 ማንካ ጣውላ ማይ የእቲና ብኢድና ወይ ውን ብማንካ ተጠቂምና ከነሰማምዖ ኢና አሰማሚዕና ድማ ኣብቲ ንቺዝ ኬክ መስርሒ ክኾነና ቀሪብናዮ ዘለና ሸሓነ ገልቢጥና ክንሰጦ ኢና ኣብ መወዳእታ ፋሕፋሕ ከይብለና መታን ነቲ ብስኩት ከም ዝተሓሓዝ ጌርና ክንሰጦ ኣለና ብኢድና ምስ ሰጠጥናዮ ብድሕሪኡ እውን ክተሓሓዝ ብማንካ ፀወት ከነብሎ ኢና ቀፂልና ነዚ ብስኩት ብጎኒ ኣጽኒሕና ኣብ ዓሳራ ናይ ኮሚደረ ክልተ ርግኦ ከድልየና እዩ ሓደ ኩባያ ጸባ ፓውደር ወይ ድማ ኒዶ ከምኡ ድማ ክልተ ማንካ ጣውላ ሽኮር ብሓደ ክሬም ስጋ ዝኸውን ክንጥሕኖ ኢና ጥሒና ድማ ኣብ ልዕሊ እቲ ኣቀዲምና ዘዳለናዮ ብስኩት ገልቢጥና ኣብ ፎርኖ ብላዕሊ ጥራይ ወሊዕና ብ150 ዲግሪ ዋዒ ን10 ደቂቕ ኣጽኒሕና ከነውጽኦ ኢና እዚ ድማ እቲ ክሬም ንኽተሓሓዘልናዮ ስጋብ ዝቐይሕ ኣይነጽንሖን ኢና ድሕሪ 10 ደቂቕ ካብ ፎርኖ ኣውፂና ድማ ኣብ ደገ ክዝሕለልና ክንገድፎ ኢና ቀፂልና ድማ ናይ ላዕለዋይ ክሬም ንምድላው ኣብ ንእሽተይ ድስቲ ሓደ ክሬም ካራሜል ከድልየና እዩ ክሬም ካራሜል ኣብ ድስቲ ገልቢጥና ድማ ሓደ ኩባያ ርብዒ ጎደል ማይ ሓደ ማንካ ሻሂ ካካዎ ፓውደር ከምኡ ድማ ፍርቂ ማንካ ሻሂ ነስካፌ ብሓደ ብዝሑሉ በጽቢጽና ኣብ ህድእ ዝበለ ሓዊ ን10 ደቂቕ ከነፍልሖ ኢና
ኣጸቢቕና ይነፍልሖን ኢና ምፍላሕ ክጅምር ከሎ ድማ ካብ ሓዊ ኣውሪድና ካህድኣልና ክንገድፎ ኢና ካብ ሓዊ ኣውሪድና ስጋብ ዝሃድኣልና ድማ እቲ ኣቐዲምና ኣብ ፎርኖ ዘእተናዮ እውን ካብ ፎርኖ ኣውፂእና ኣዝሒልናዮ ኣለና እቲ ብልዕሊ ብስኩት ዝገበርናዮ ክሬም ን10 ደቂቓ ኣብ ፎርኖ ምስ ኣጽናሕናዮ ተተሓሒዙ ከም ዝመጽእ ኢልና ኣሎ ቀጺልና እቲ ዘፍላሕናዮ ክሬም ምስ ሃድኣልና ድማ ብኸምዚ ንሪኦ ዘለና ኣገባብ ኣብ ልዕሊ እቲ ካብ ፎርኖ ዘውፃእናዮ ባዴላ ቀስ ጌርና ብልዕሊኡ ከነፍስሶ ኢና ተጠንቂቕና ብልዕሊኡ ምስ ገልበጥናዮ ኣብ ተላጃ ን2 ሰዓት ኣጸቢቑ ክዝሕለልና ክንገድፎ ኢና ድሕሪ 2 ሰዓት ኣጸቢቓ ምስ ዝሓለትልና ድማ መወዳእታ ከምዚኣ መጽያትልና ኣላ ከምዚ ዓይነት ባዴላ ናይ ቺዝ ኬክ እንተዘይብልና እውን ኣብ ዝኾነ ቤትሮ ዓይነት ኣብ ፎርኖ ክኣቱ ዝኽእል ባይረክስ ጌርና ክንሰርሓ ንኽእል ኢና እዛ ናይ ሎሚ ዝሰራሕናያ ቺዝ ኬክ ከምዚ ንሪኣ ዘለና ብጣዕሚ ደስ ትብል ቺዝ ኬክ እያ ከምኡውን ንኽትሰርሓ ቀላልን ግዜ ዘይትወስድን ኮይና ብዓቢኡ ድማ ብዙሕ ስፔዛ ዘየድልያ ብቐሊሉ ክንረኽቦ ብንኽእል ስፔዛ ትስራሕ ኣዝያ ጥዕምቲ ቺዝ ኬክ ኩላትክን ፈቲኸንኣ ክትኮና ከምኡውን ክትፍትንኣ ተስፋ ይገብር ላይክ ኣይትረሳዕ ኢኽን ኣብ ኩሉ ንኽትበጽሕ ኩሉ እውን ክትጥቀመላ ሼር ክትገብራ ድማ የዘኻኽረክን እቶም ነዛ ቪድዮ ሓደሽቲ ዝኾንኩምን ኣብ ቻነለይ ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም ናይ ሎሚ ቪድዮ እዚ እዩ ነይሩ ብኻልእ ቪድዮ ስጋብ ንራኸብ ሰላም